ካቢነ ሚኒስትራት ኤርትራ ሎሚ 7 ሓምለ ኣብ ኣዳራሽ ህንጻ ሃገር ኣኼባኡ ክካይድ ውዒሉ። ምሉእ ትሕዝትኡ ገረመስቀል ገረዝጊሄር። ካቢነ ኣብዚ ናይ ሓደ መዓልቲ ርክቡ ብቐዳምነት ዝተመልከቶ ብሚኒስትሪ ዞባዊ ምምሕዳራት ዝተታሕዙ መስርሕ ክለሳ ኣብ ዞባታት ክካየዱ ዝጸንሑን ዝካየዱ ዘለውን ፕሮጀክትታት ልምዓት እዩ። ኣብቲ ብሚኒስትሪ ዞባዊ ምምሕዳራት ዝቐረበ ጸብጻብ ካቢነ ኣብዚ ሓድሽ ርብዒ ዘበን ጥሙር ዘላቒ ዕብየት ንምርግጋጽን ኩሎም ኣብዛ ሃገር ዝውጠኑ መደባት ጥምረትን ተመላላእነትን ክህልዎምን ኣፍራይነት ብዓይነት ዓቐንን ብናይ ግዜ መቓንን ክሰላሰል ኣብ ኩለን ዞባታት ልምዓት ዝትግበሩ ፕሮጀክትታት ድማ ከከም ቀዳምነታቶም ተለልዮም ክስርሓሎም ምእንቲ ጥርናፈን ምውሃድን ልምዓታዊ መደባት ክህሉ ጸቒጡ ኣስሚሩሉ። ካቢነ ብዘይካዚ ኣብ ኩለን ልምዓታዊ ዞባታት ዝትግበሩ ስራሓት ኣብ ንጹር መጽናዕቲ ዝተመርኮሱን ባህሊ ዓያይነትን ኣፍራይነትን ዝድርኹን ክኾኑ ብስፍሓት ተመያይጡሉ። ካቢነ ሚኒስትራት ኤርትራ ቀጺሉ ዝዘተየሉ ዛዕባ ብሚኒስትሪ ፋይናንስ ኣብ ዝተታሕዙ መስርሕ ምትዕርራይ ፊስካላውን ገንዘባውን ጉዳያት እዩ። መንግስቲ ዝውጥኖም መደባት ኣብ ሃገራዊ ቁጠባዊ ፖሊሲ ዝምርከሱ ከም ምዃኖም መጠን ኣብ መንጎ ኣታዊታትን ወጻኢታትን ዘሎ ጋግ ምጽባብ፣ ኣተኣኻኽባ ግብርን ቀረጽን ምስፋሕ፣ ኣብ ካልኦት ምንጭታት ኣታዊታት ጥቡቕ ምቁጽጻር ምግባር፣ ምኽላስ ናይቶም ኣቐዲሞም ዝወጹ ኣዋጃትን መምርሕታትን ብዝምልከት ድሕሪ ምዝታይ፣ በብእዋኑ ዝወጹ ፖሊሲታት ንቁጠባዊ ዕብየት ዝድርኹ ክኾኑ ይስርሓሉ ከም ዘሎ ተመልኪቱ። ብዘይካዚ ፊስካላዊ ኣታዊታት ንምዕባይ ኣብቲ ሚኒስትሪ ክካየድ ዝጸንሐ ጻዕርታት ንልምዓታዊ መደባት ከይተንከፈ ወጻኢታት ንምንካይ ዝተወስደ ስጉምታት ገና ብሕጂ ዝውሰድ መስርሓትን ጽቡቕ ኣንፈት ከም ዘርኣየ ነዚ ንምዕባይ ድማ ዝተታሕዙ መደባት ከም ዘለዉ በሪሁ። ኣታዊታት መንግስቲ ንምዕባይ ዝንደቕ ሰረት ንምስፋሕ ብቕዓት ዓቕሚ ሰብን መሳለጥያን ብምልኣት ንምርግጋጽ መደብ ተታሒዙ ከም ዘሎ፣ ወጻኢታት ናይ ምቁጽጻር መስርሕ ብቐጻሊ ይስርሓሉ ከም ዘሎ፣ ከምኡ እውን ኣብ ዑደት ዘሎ ናቕፋ ኣብ ዘይሕጋዊ መዓላ ከይውዕል ባንካዊ ኣሰራርሓ ንምዕባይ ብቐጻሊ ዝስርሓሉ ዘሎ ዕማም ምዃኑ ተነጺሩ። ካቢነ ሚኒስትራት ኣብዚ ጽላት እዚ ብፍላይ ንቕሓት ህዝቢ ክዓብን ሓላፍነታዊ ኣሰራርሓ ክኽተልን ብምልባው ትውጊታት ባንካዊ ኣሰራርሓ ክኽተሉ፣ ንጥፈታት ባንኪ ድማ ደረጃ ብደረጃ ክምዕብል ከም ዝግባእ ብሰፊሑ ዘትዩሉ። ብድሕሪ እዚ ካቢነ ኣብ ሚኒስትሪ ትምህርቲ ዝህሉ ቅርጻዊ ክለሳ ሓፈሻውን ላዕለዋይን ትምህርትን ውጽኢት ሃገራዊ መልቀቒ ፈተና 2017 እዩ ተመልኪቱ። ኣብዚ ጽላት እዚ ካቢነ ተሳትፎ ዜጋታት ኣብ መኣዲ ትምህርትን ውጽኢት ሃገራዊ መርመራን ምዘናን ድሕሪ ምርኣይ ሰብኣዊ ዓቕሚ ናይቲ ሚኒስትሪ ንምሕያል ምዕሩይን ብቑዕን ኣገልግሎት ትምህርቲ ንምርግጋጽ ዝካየድ ዘሎ ጻዕርታት ድሕሪ ምስማዕ ኣብ ቀጻሊ ኣብዚ ጽላት እዚ ሞያዊ ስልጠና ብስፍሓት ክቕጽል፣ ብቕዓት ተምሃሮን መማህራንን ክረጋገጽ፣ ትምህርቲ ምስቲ ሒዝናዮ ዘለና ስትራቴጂካዊ ልምዓት ከም ዝዛመድ ብዕምቆት ዘትዩሉ። ብዘይካዚ ካቢነ ሚኒስትራት ኣብ ቅድመ ትምህርቲ መባእታን ማእከላይን ደረጃ፣ ኣብ ሞያውን ቴክኒካውን ትምህርቲ ከምኡ እውን ኣብ ኣወዳድባ ላዕለዋይ ትምህርቲ ዝጸንሐ ኣተሓሕዛ ንምኽላስ ኣብ ዘሎ መደባት ብሰፊሑ ዘትዩ። ኣብ ኩለን ኣብያተ ትምህርቲ ካብ ዝተሓተ ክሳብ ላዕለዎት ትካላት ትምህርቲ ዝርከቡ መማህራንን ተምሃሮን ዘለዎም ብልጫታትን ድኽመታትን ብዝግባእ ተጸኒዑ ክቐርብ ድማ ተላብዩ። ካቢነ ሚኒስትራት ኤርትራ ኣብ መወዳእታ ኣብ እዋናውያን ዞባውን ኣህጉራውን ምዕባለታት ከምኡ እውን ኣብ ክብርታትን ኣተሓሕዛን መንግስቲ ኤርትራ ዘተኮረ ብፕሬዚደንት ኢሳያስ ኣፈወርቂ ዝቐረበ ሓበሬታ ድሕሪ ምስማዕን ኣብኡ ድሕሪ ምዝታይን ናይ ሓደ መዓልቲ ኣኼብኡ ዛዚሙ። ናብ ካልእ ዜና ምስ እነብል፣ ስፖርት ሃገርና ብኹሉ መዳዩ ንኽዓብን ተሳታፍነት ደቂ ኣንስትዮ ኣብ ኩሉ ዓውድታት ስፖርት ንኽረጋገጽን ውሁድ ስራሕ ዝምልከተን ኣካል ክሕይል ኣገዳሲ እዩ። ነዚ ዕላማ እዚ ንምውቃዕ ድማ እዩ ኮሚሽን ባህልን ስፖርትን ዓውዲ ዘተ ዝወደበ። ጋዜጠኛ ሸዊት ገብረ ብርሃን ተወሳኺ ጸብጻብ ኣለዋ። ኮሚሽን ባህልን ስፖርትን ሓያል ውዳበ ንዕቤት ስፖርት ብዝብል ቴማ ንዘሎ ተመክሮታት፣ ንጥፈታት ምምሕዳራዊ መዳይ፣ ትምህርታዊ ዓቕምን መእንፈቲ መጻኢ መደባትን ዝሕግዝ ዓውደ ዘተ የካይድ ኣሎ። ኣብቲ ላዕለዎት ሰበ ስልጣን መንግስትን ግንባርን ማሕበረሰብ ስፖርትን ዝተረኽብሉ ሎሚ 7 ሓምለ ዝተኸፍተ ዓውደ ዘተ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መደረ፣ ታሪኽ ስፖርት ሃገርና ኣብ ትሕቲ መግዛእቲ ተወሊዱ፣ ቀስ ብቐስ ንመግዛእታዊ ብድሆታት እናሰገረ ዓቕሙን ተውህቦኡን ከርእን ከረጋግጽን ከም ዝኸኣለ ሓቢሩ። ንቐንዲ መደባት ኮሚሽን ባህልን ስፖርትን ብዝምልከት ድማ ኣምባሳደር ዘመደ ምጽፋፍ ውጥን ስራሕ ናይ 5 ዓመታት፣ ናይ ስልጠና መደባት ብዝሰፍሐ ምክያድ፣ ብደረጃ ሃገር ናይ ስፖርት ኣካዳሚ ምኽፋት፣ ኣብ መደብ ህጻናት ብፍሉይ ኣቓልቦ ምግባር፣ ተራ ደቂ ኣንስትዮ ኣብ ኩሉ ዓይነታት ስፖርት ግቡእ ተርኡ ክሕዝ ምጽዓር፣ ዘይተበርበረ ዕቑር ተውህቦታት ንምርካብ ኣብ ዞባታት ምዕሩይ ምዕባለን ዝርግሐን ከም ዝህሉ ምግባር ከም ዘጠቓልል ጠቒሱ፣ ንትግባረ ናይዚ መደብ እዚ ኣበርክቶ ክገብሩ ዝኽእሉ ወገናት ዘሳትፍ ኣማኸርቲ ጉጅለ ብምቋም ክስርሓሉ ምዃኑ ኣነጺሩ። ስፖርት ሃገርና ድሕሪ ናጽነት ብስም ጨንፈር ስፖርት ጀሚሩ፣ ድሒሩ ካብ 2003 ብስም ኮሚሽን ስፖርት፣ ሕጂ ድማ ብሽም ኮሚሽን ባህልን ስፖርትን ብዝጽዋዕ መንግስታዊ ትካል ዘሰክመና ሓላፍነት ወትሩ እናማዕበለ ክኸይድን ብቐንዱ ኣብ ውሽጢ ሃገር ቀጺሉ ድማ ካብ ጎደቦታት ጀሚሩ ኣብ ኣህጉር ተፈላጥነቱ ክደምቕን ክበልጽን ንምጽዓር እዩ። ኣብ ዘለና ተመክሮ ብምምርኳስ ሓደስትን ሃነጽትን ሓሳባት ኣዋህሊልና ንቕድሚት ንምግስጋስ ክንክእል ኣብዚ መድረኽ እዚ ተራ ክጻወታ ዝኽእላ ጽላታት መንግስትን ዓቢ ኣበርክቶ ክገብሩ ዝኽእሉ ውድባትን ግዱሳትን ዘሳትፍ ብመሰረት ኣዋጅ ኮሚሽን ስፖርት ሓደ ናይ ኣማኸርቲ ጉጅለ ብምቋም ክንጽዕት ኢና። ኣብዚ ናይ ክልተ መዓልታት ዓውደ ዘተ ምሕደራ ኣብ ስፖርት፣ ኣህጉራውያን ናይ ስፖርት ውድባትን ኣገባብ ኣካይደአንን፣ ናይ ስፖርት ናይ ስልጠና ኣካዳሚታትን ናይ ስፖርት ሕክምናን፣ ሓፈሻዊ ገምጋም ንጥፈታት ስፖርት፣ ተራ ደቂ ኣንስትዮ ኣብ ስፖርት፣ ስፖርት ህጻናት ኣብ ሃገርናን ኣድላይነቱን፣ ስፖርት ኣብ ኣብያተ ትምህርቲ፣ ስፖርት ኣብ ዞባታትን ኣብ ሰራዊትን፣ ከምኡውን ገስጋስ ስፖርት ኣብ ዓለምና ብዝብሉ ዛዕባታት መጽናዕታዊ ጽሑፋት ይቐርቡን ምይይጥ ይካየደሎምን ኣሎ። ኢንስቲትዩት ቴክኖሎጂ ኤርትራ ትማሊ 6 ሓምለ 1463 ተምሃሮ ብማስትሬት ዲግሪን ዲፕሎማን ከም ዘመረቐ ዝፍለጥ እዩ። ተመረቕቲ ንዝተገብረሎም ብቐሊል ዘይርከብ ወፍሪ ብዝግባእ ኣብ ዝተመደብዎ ቦታ ስራሕ ንምንጽብራቕ ድልውነቶም ኣረጋጊጾም ኣለዉ። ንጸብጻብ ሃብቶም ፍረዝጊ፣ ፍርቱና ዓንዶም። ኣብ ትምህርቲ ዝግበር ወፍሪ መርኣያ ስልጡንን ንመጻኢ ዝጥምትን ኣተሓሳስባ ምዃኑ ብ6 ሓምለ ኣብ ዝተኻየደ ዓስራይ ስነ ስርዓት መመረቕታ ኢንስቲትዩት ቴክኖሎጂ ኤርትራ ዝተመረቑ ተምሃሮ ገሊጾም። ንኤሪና ኣብ ዝሃብዎ ሓበሬታ እቶም ተመረቕቲ መንግስቲ ሰፊሕ ዝርግሐ ዘለዎ ነጻ ኣቕርቦት ትምህርቲ ንምርግጋጽ ካብ ቀንዲ ቀዳምነታቱ ገይሩ ክሰርሓሉ ምዕዛብ ጉሉሕ ኣብነት ናይቲ ኣብ መጻኢ ዝገብሮ ዘሎ ወፍርን ዝኽተሎ ዘሎ ፖሊሲ ማሕበራዊ ፍትሕን ምዃኑ ጠቒሶም። ሕብረተሰብ እውን ኣብ ኣገዳስነት ትምህርቲ ኣጥሪዎ ንዘሎ ርድኢት ዓቂቡ ብዝበለጸ ከደንፍዖ ከም ዝግባእ ኣስሚሮምሉ። እዚ ሕጂ ሓደ ምዕቡል ሕብረተሰብ ወይ ከዓ ንምንጻፍ እቲ መንግስቲ እዚ ኩሉ ዝቃለሶ ዘሎ ምዕቡል ሕብረተሰብ እንድሕር ተሃልዩኻ ምዕቡል ሃገር ይኸውን። ኣብ ዝለዓለ ደረጃ ከዓ ምስ ዓለማት ተወዳዲራ፣ ምስተን ቀዳማይ ዓለም ተወዳዲራ ኣብ ዝለዓለ ደረጃ ሃገርና ክትበጽሕ ኢሉ እዩ ዝለዓለ ኣተኩሮ ገይሩ መንግስትና ዋላ ህዝቢ ኤርትራ ዝሰርሕ ዘሎ ማለት እዩ። ሃገር ተኢልናሲ እቲ ሰብ ማለት እዩ። እቲ ኣብኣ ዝነብር፣ ካብቲ ኮሙኒቲ ኣቢልካስ እሱ እዩ፣ እቲ ሰብ እዩ። እቲ ሰብ እንድሕር ማዕቢሉ ኩሉ ነገር ኣብታ ሃገርካስ ኣሎ ማለት እዩ። ንሳቶም ኣስዒቦም ኣብ ምምዕባል ዓቕሚ ሰብ ዝግበር ወፍሪ ዘላቒ መኽሰብ ዝርከቦ ምዃኑ ብምሕባር፣ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍሪ ድሮ ኣድማዒ ውጽኢቱ ኣብ ባይታ ይረአ ከም ዘሎ ገሊጾም። ትምህርቲ ማለት ንመጻኢ ትጥቀመሉ ወይ ድማ እዚ ፊውቸር ኮንሳምፕሽን ንብሎ ማለት እዩ። ከም ኢንቨስትመንት ልክዕ ማለት እዩ። ኣብ ግዜ ትጥቀሙ፣ ኣብ ግዜያዊ ዘይኮነስ ኣብ ፊውቸር ኮንሳምፕሽን እትጥቀመሉ ኮይኑ፣ ስለዚ ትምህርቲ ኩሉ ግዜ ደው ዘይብል ከም ወሓዚ እዩ። እዚ ሕጂ ኣብ ዓዓመቱ ብብዙሓት ኣሽሓት ተምሃሮ ተመርቖ ዘላ፣ እቲ ዝመጽእ ዘሎ ጽባሕ ናይ ቁጠባዊ ምዕባለ ኣልዮም ናብዚ ንዕኡ ክኣልዩ ዝኽእሉ፣ ንዕኡ ክመርሑ ዝኽእሉ ሰባት ነጥሪ ኣለና። ስለዚ እዚ ኸኣ እቲ መንግስቲ ብዕቱብ ተታሒዝዎ ነቲ ሁማን ካፓሲቲ ቢልዲንግ ኩሉ ግዜ ኣብ ቀጻሊ ዝገብሮ ዘሎ፣ ኣብ መጻኢ እዛ ሃገር እዚኣ ውሑስ ዝኾነ ዓቕሚ ሰብ ክህልዋ እዩ። እቲ ቁጠባዊ ምዕባለ ኸኣ ክመጽእ ምዃኑ ኣይጠራጥርን እየ። ኣነ ሕጂ ከም ጓል ኣንስተይቲ ማለት እዩ፣ ኣብቲ ሕብረተሰብ ጓል ኣንስተይቲ ተማሂራ ማለት ወላ ተማሂራ እንተዘይሰሪሓ፣ ተማሂራ ምህርቲ ኣደ ኮይና ኣብ ገዛ ምዃና እውን ሓደ ዓቢ ነገር እዩ፣ ነቲ ምሕደራ ይኹን ነቲ ካልእ ኩሉ ሸነኻቱ ማለት እዩ። ስለዚ ብሃገር ደረጃ እውን እንተርኢና እንታይ እሞ ሓደ ሰብ ተማሂሩ ማለት ኮ ሓደ ነዛ ሃገርሲ ዓቢ ለውጢ እዩ። በጺሖሞ ዘለዉ ደረጃ ድምር ጻዕሪ ወፍሪ መንግስቲ፣ ሓልዮት ስድራ ቤትን መምህራንን ምዃኑ ብምግላጽ ድማ፣ ንዝተመረቑሉ ዓውድታት ዓጸፋ ከም ዝሰርሑ ኣረጋጊጾም። ኢንስቲትዩት ቴክኖሎጂ ኤርትራ ብሓሙስ 6 ሓምለ 1463 ተምሃሮ ብማስትሬት፣ ዲፕሎማን ዲግሪን ከም ዘመረቐ ይፍለጥ። ሃማመተኤ ዞባ ደቡብ ከምኡ እውን ዞባ ሳዋን ላዕለዎት ትካላት ትምህርትን ዘሰላስልዎ ንጥፈታት ዝያዳ ንምሕያል ዝሕግዝ ርክባት ኣካይዶም። ኣብ ከተማ ዓዲ ቀይሕ ኣብ ዝተኻየደ ወከልቲ ተምሃሮን ሰራሕተኛታት መንግስትን 12 ንኡስ ዞባታት ኣብ ዝተረኸቡሉ ኣኼባ፣ ኣብዚ ዓመት እዚ ንልዕሊ 1700 መንእሰያትን ተምሃሮን ሞያዊ ስልጠናታትን ፖለቲካዊ ንቕሓት ዘበርኽን ስልጠናታት ከም ተዋህበ፣ ውጽኢቱ ዝምስገን ስለ ዝኾነ ድማ ብዝለዓለ ከም ዝድፋኣሉ ተሓቢሩ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ ንቑሕ መንእሰይ ንምውዳብ ዝካየድ ንጥፈታትን ንንፉዓት ተምሃሮ ዝወሃብ ሽልማት ኢንዳማሶን ዓቢ ኣስተዋጽኦ ይገብሩ ከም ዘለዉ ብምብራህ፣ ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኣብ ኮሌጅ ኢንስቲትዩት ቴክኖሎጂ ኤርትራ ኣብ ዘካየዶ ኣኼባ ድማ፣ ኣብ ንጥፈታት ማሕበር ብሓፈሻ በብዓመቱ ኣብ ኮሌጃት ዝካየድ ፌስቲቫላት ላዕለዎት ትካላት ትምህርትን ቅነ መንእሰያት ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ድማ ብፍላይ ብዕምቆት ተዘትዩሉ። ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀ፣ ንኣገዳስነት ምህናጽ ብቑዕ መንእሰይን ዘጋጥሙ ብድሆታትን ኣመልኪቱ መብርሂ ሂቡ። ብኻልእ ወገን፣ ሃማመተኤ ንኡስ ዞባ ጊንዳዕ ብዝተፈላለየ ሞያታት ካብ 3 ክሳብ 6 ኣዋርሕ ዘሰልጠኖም 216 ተምሃሮ ኣመሪቑ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጂ ኣብ ዘስምዖ ቃል፣ መንእሰያት ቅኑዕ ኣንፈት ሒዞም ክስጉሙን ካብ ዘየድሊ ወልፍታት ርሒቖም ብሩህ መጻኢኦም ከማዕድውሉን ተላብዩ። ማሕበር ወነንቲ ታክሲ ዞባ ማእከልን ኣብ እስራኤል ዝነብሩ ኤርትራውያንን ንመናበይ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን 360,000 ናቕፋን 3,000 ዶላርን ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት እቲ ሓበሬታ፣ ማሕበር ወነንቲ ታክሲ ዞባ ማእከል ከም መቐጸልታ ናይቲ ቅድሚ ሕጂ ዝናብይዎም ዝነበሩ 30 ጽጉማት ስድራ ስዉኣት መብጽዕኦም ብምሕዳስ፣ ሕጂ እውን ካልኦት 30 ጽጉማት ስድራ ስዉኣት ንምንባይ 360,000 ናቕፋ ኣታዊ ገይሮም ኣለዉ። ኣብ እስራኤል ዝነብሩ ኤርትራውያን ኣባላት ማሕበር ፍኖት ሰማእታት ድማ ንመሰሰኒ ማዕከን ሕድሪ ሰማእታት 3,000 ዶላር ኣበርኪቶም።